أرست زينا حملوا أسر نسرحتي حلوة كبابين إثيوبيا زري مكان ري إثيوبيا أبو أذربيجان باكو تخفيتو كل الأمحرة حبت سلام نصدق نمرقب وسمن السر أو صراحتنا عابين من صوم بيرو سلام نصدق كل الأفضل وصاي سعود عرب إسرائيل أفغازا مصنات عليه تفتما ختبن كسيسا طعنا هبلي نسعات زيز تدالو زيناتات إتيبي تقرنيا ناباخم حزنا لكم قريبنا لنا زيناتات جيتات شوالو مساهم كسأنحي سنة مكتال نكون لكم تمنيتنايو فلما حصرت زيناتات أبو أذربيجان كتما باكو ناس سالت أبزولو قواي كوب 29 عسرا إثيوبيا أبو حملو أسرن حلوة كباب نسرحو زلا سرح زر إما كان رأي ببريزدنت تاياز كسلاسي تمرقو تخفيتهم هاجرات لوطي كبابياوي أيرن برخانة مكل خال سرحو زلوا سرحة بزقربالو أبزقربالو أو علم لخ قباي إثيوبياون أب حملواي أسرن حلوة كباب سرحو زلا سرح زري مكان ري كفيتا بريزيدنت تاياز كسلاسي أبتيوان إثيوبيا بتحدث حيلي زلاقي حرشا حلوة كباب زلو واحد الشكر أربعتاتنا رديهم سلزخونون بخلت غاز نمقناسن لوط كبابياوي أير زي كالع محبر سبن مهناس انقراز كم زخونة حبيرهم بتوسخون عالم تخرطو أب لوط كبابياوي أير بمقبار بفلايد ما معوايز نزر كباهقرات رو يدقف كقبر كم زلو قليسهم علم لخا متحبار بمقبار تقامات لوطي كبابياوي أير مفتاح كم زقباء ونصريحهم منستر بلان المعاتن دكتور فتصوم صفا بوغنن إثيوبيا قرب تحدث حيلي وحسنا مقبي مباصح توريزمن كمون سرحتي تخلافل سن حملواي أسرن زا قدم سرحنا سالتت كم زخونة تزاريبا أبو أذربيجان كتما باكو بزكاي زلو قباي كوب 29 زي ساتف زلو قجلالوخ إثيوبيا قل في زتتات بمقبار تمكرو حملواي أسرن حلوا كبابن إثيوبيا كم زكافل تثبيت كم زقبر كاب منستر بلان لمعاتن سرخ بحبريتا يملاقد سرحتي هنصت تكالات كاندي عودي هنصت هاجر منغستي كبلو مكتل قدما منستر تمسغن طرونه غليصام نا منستر تصوعت زخنو فصمتي اكالات غمغما فصاصما مدبات قدماي ربعي عامت كلتشحن 17 عام تمرت لومي مغمغام كم تجمره مكتل قدما منستر تمسغن طرونه غليصام اما عقفات هنصت تكالات بستسرح ريفورم بزحات هافت هاجر كاب زباخنلن بعمتو كسارا كاب زمزغبلون تاريخ موصا تخايلو كم زلو غليصام توم كتل قدما منستر محبراو ميديوم ابزم محلالف وملختي ايكونومي هاجر زدغفن ببيليونات زغصر غنزب بعمتو ترفي زاتوا نبزحات عدل سراح زفتران شغغر فلطتن تكنولوجينا استواصو زبركتات كالات فطيرنا نايلوم ابتن تكالات تجمر ريفورم ابزحلفو عماوتي زلكعن زغصرن وصيتام صيو كبلو غليصام سرعت هنصت تكالات قند عودي هنصت هاجر منغسي كم زخنون توم كتل قدما منستر املاخيتوم توريزم اب زغصلو 10 عامات نقطبا علم 16 تريليون دولار زبركت استات 450 مليون نزخونو سبات عدل سراح زفتر عودي كم زخون تتنبيو كم مندر بيننا زبلو اب قرباوان تزازمو تلمتاتو صيتاتن سراح قدما منستر ابي احمد ببركه هاجر مغدي طح بايتا زمچاچويا إثيوبيا وان صانحيت بصحت عدز عقبن كخون سراحتي كبابتات انقدوت بممحاشن مس عالم لخبركي زمعرين بمقبار كاب ملعلم بصحت عدي بمسحاب حلفن زيادة صباغة تفترة هبتي تاريخن باهل نمرأي بتبعات العلاك بالبيت صحفة قدما منستر قليصهم من محدار كتما ديس أبابا قمقام أفصاص ما قدما يربع عامت بيجت عامت كل تشحن 10 شعاتن عام تمرت
مكاد كم جمرة بيت صحفة كنتيباتا ممحدار أفليتو كنتيبا ممحدار كتما أديس أبا داني شابيبي أبزي وان تلمناز السالت نالو مقدي نكارتاتنا نغطلنا دخمتاتنا بتغرة مقمقام أدلايو يلان أبتراحت ناظر رأيو دخمتات كي شفنا مقمقامنا فلفل تنكار أيو كبلاون قليسان سلازخون تاقامات بالشوا سرارحا سركي قعزينان أبا وهبا قلقالو زلو تاقامن بمفتاح ننبرتا متشوتي زخونت كتمان مهنات كلو أمرار حاتي تلمن أفصاصمون كمون حلف نتي كمي تواسي إلو كقمقمان لو كم زبلاون تحبيرون وفري سراح وشتا هاجر كان مسفاحن ممعبال بتوسخي عالم لخ عداقا سراح زلو عدل تانكي كان متقام بتخرد كم سراح تقليصو أما بالحمشة هاجراو إكسبو سراح فصاصما قصالي أنفتاتن سأمتا زتا تساليتو أبتي زتا منسر سراحن كيلتن مفريات كاملن منسر ديتا زفر سراح وفري سراحن عداقا نايت سلومون سوكا حاويسو حلفت سراح درجة دوت كومن إتيو جوبسن ترخيبهم أبتي زته سنة مهدار فترة سراح مسفح زخل قداتون بزرزر كم زقربو تحبيرو وفري سراح وشتا هاجر كان مسفحن من معوال متوسخي علم لخ عداقا سراح زلو عدل سانكي كان متقام بتخرات كم زسرحون تقليصو سلازخونون عودي ولقا جامون كواصا بمقبار محلقاتات بمفتحن متشوكنتات بمفتارن زيغاتات رئيس زلو عدل سراح تقمتين مقبار تجمرو صعرتات تناخيروم كم زغصلو كام منسير سراحن كيلتن زي ترخب حبريتا أملاقيتو أمونغوز بتات كل التجراين عفارن ركب ذات أنا خرق أصلي مدرخات أبوردا اندرتاي سالت ألهم زي قدم كبل بجزاوي رئيس محدار كل التجراي أيت جيتات شو رداز تمرح وجللو خاب كل العفار ختما سمرا مصر رئيس محدار كل العفار أيت أول أربعة كابيني أو من عود ذات مكيادو سعيبوز حلفك إنيات ببركيزوبا زي قصلا كم زخنة تعبيرهم بمسرة زيدمار كبز بي كل التجراين عفارن أب نمور نملاس علم مدرخ ذاته أبو قرباتن عبيت عدنا أبو ردان درتاي سالت ألو كبل كوربوريشن برودكاستينج فانات أبزي بالله جروب جانغباو هوان تشاينا بركز بلو ناوتات لابراتوري فورنسيك ن بوليس فيدرال إثيوبيا أبركيتهم كوميشنر جنرال بوليس فيدرال إثيوبيا دملاش قبر ميكائيل بحجز تبركتوا أحوت تركبون تخونو تي كوبانيان زقبروا حجز مسجان قريبهم مكايد صراحتي كوبانيا كونغ زيمينغ بقدوم سلامن دحنتن قداي حنتي هاجر طرح زي كونوس عالم لخا قداي كم زخنا بمحبار زحجز بمقبارنا حقوس يسمعنا لهم أبقى بوليس فيدرال إثيوبيا وعودي مكل خال مرمران قبل نصر حسراح زي قبر حجز تتناخيرو كم زوج المقلاصهم حبريتها بوليس فيدرال أما لخيت اللهم أفصاصما بروجكت مفلفل حيل نفاس عايشة سلسته سمنان سلسته نت بشمونته مئتاو كم زبصح حيل إلكتريك إثيوبيا فليتو تي مفلفل حيل نفاس حدميتن 20 ميجاوات حيل ناي مفلفل عام كهلو تتلمونات هانس أزرك بروجكت نتخون أبز حزوان أفصاصمو سمنان سلسته نت بشمونته مئتاو كم زبصح دايركتور كوربوريشن كوميونيكيشن حيل إلكتريك إثيوبيا إتا موغس موكونن قليصام تي هنسات ببركونات سرح مخانو بمحبار تي بروجكت 8 ميجاوات حيلي ناب ماخل بهرا حيلي نابركته كم زخنه تزاريبا
أمكتال مع ديزاين تي في تقرنياكم تركبوا كورات تكتاتل تمارسكم سلا تكتاتلون أنا مسكنكم حزون مسانات نحب زرزرنا بزحرنا يوم زينات هات كنسجرنا أبكل لام حراح برسب سلامون صدتون من رجاز بس من قصة صرحهم صراحتي نعبي وممصوم بيرو سلامن صدتان تي كلل أفليتهم أبتي كلل بسنق عطوات حيلتات حزبي نخبيد إيكونومي ومحبراون كلولا مكلعو تجلسو نصاب صاب أسمار برانو دابيسين ኣብ ክልል ኣምሓራ ብዘጋጠመ ጸገም ጸጥታ ስዒቡ ሕብረተሰብ ብነጻነት ተንቀሳቒሱ ናይ ምስራሕ ዕድሉ ተዓጊቱ እዩ ግልጋሎት ዝህባት ትካላት እውን ግልጋሎተን ተቆራረጸ ኮይኑ ኣሎ እዚ እውን ኣብቲ ክልል ቁጠባውን ማሕበራውን ምንቅስቓሳት ጉድኣት እንዳብጽሐ ይርከብ ነቲ ጸገም ብዘተ ንምፍታሕ እውን ምስ ዝተፈላለዩ ክፍልታት ሕብረተሰብ ዘተ ይሳለጡ ኣለዉ ክሳብ ሕዚ እውን ብሰለስተ ዙር ምስ ልዕሊ 150,000 ዝኾኑ ክፍልታት ሕብረተሰብ ዘተ ከም ዝተሳለጡ ምክትል ሓላፊ ሰላምን ጸጥታን ትኽልል ዶክተር እሸቱ የሱፍ ገሊጾም እስካሁን ባለው 100 ከተሞች በሶስት ዙር ውይይቶች ተካሂደዋል አሁንም እየቀጠለ ነው ክሳብ ሕዚ ኣብዘሎ 100 ከተማታት በሰለስተ ዙር ዘተ ተሳሊጥዮም ክሳብ ሕዚ 151,000 ዝኸውን ክፍል ሕብረተሰብ መናእሰይ ደቂ ኣንስትዮ ሽማግለታት ዓድን ምሁራትን ኣቦታት ሃይማኖት ዝመሳሰሉ ክፍልታትን ሕብረተሰብ ኣብ እዋናዊ ኩነታት ጸጥታ ዘትዮም እዮም ኣብ ዝተገበሩ ዘተታት ሕብረተሰብ ብምኽንያት ሓይሊ ዕጡቃት ብዙሓት ጉድኣት ይበጽሕዎም ህለው ብምዃኑ እውን ኣብ ጎኒ መንግስቲ ብምዃን ሰላሙ ንምርግጋጽ ከም ዝሰርሕ ካብቲ ዝተገበረ ዘተ ምርዳእ ከም ዝተኻኣለ ዶክተር እሸቱ የሱፍ ገሊጾም በአብዛኛው ህብረተሰብ አሁን ያለውን የጸጥታ ሁኔታ ገምግሟል አይቷል መብዛሕቱ ህብረተሰብ ሕዚ ዘሎ ኩነታት ጸጥታሪው ገምጊምዮም ጉድኣቱውን ኣወጊዝዮም ሕዚ ዘሎ ምዕጋት ስርቂ ጉጅለ ስርቂ ዝገብሮ ዘሎ ትምህርቲ ንኽቋረጽ ጥዕና ጣብያታት ግልጋሎት ንኽተጓጎላ ምግባር ኩነታት ንግዲ ምዝባዕ ስእነት ስራሕ ቅልውላው ቁጠባ ከም ዘምጽን እዚ ደው ክብል ከም ዘለዎን ኣብ ቀጻሊ ብሓባር ምስ መንግስቲ ብምዃን ነቲ ጸገም ክንኣልዮ ኢና ዝብል ተስፋ መንግስቲ ዝተርኣየሉ እዩ ኣብ ክልል ኣምሓራ ጸገም ጸጥታ ስዒቡ ኣብ ኩለን ዓውድታት ጉድኣት ዝበጽሐ እንትኾን ዘፈር ትምህርቲ እውን ብጣዕሚ ይተኣጓጎል ምህላው ዝተገለጸ ክሳብ ሕዚ ኣብቲ ክልል ምዝገባ ዝጀመሩ 56.600 ጥራሕ እዮም ብሓፈሻ 2.4 ሚልዮን ጥራሕ ከም ዝተመዝገቡን እዚ እውን 34 ሚእታዊ ጥራሕ ምዃኑ እዩ ዝተገለጸ ኣብ ሰሜን ምዕራብን ምብራቕን ጎጃም እውን ዘሎ ምዝገባ ትሕቲ 10 ሚእታዊ ጥራሕ ከም ዝኾነ ዝተሓበረ ሕብረተሰብ ጸጥትኡ ንምርግጋጽ ምስ መንግስቲ ተዋሪዱ ንኽሰርሕ እውን ጻውዒት ቀሪቡ እዩ ህብረተሰቡ በዚህ ላይ ይበልጥ እንዲሰራ ይበልጥ እንዲጎለብት ይበልጥ እንዲዘጋጅ ይበልጥ እንዲከላከል ኣብዚ ጉዳይ ሕብረተሰብ ብዝበለጸ ንኽሰርሕ ብዝበለጸ ንኽጉልበት ክዳሎ ክከላኸል ምስ መንግስቲ ኮይኑ ኩሉ መንእሰይ ኮነ ሽማግለታት ድሕሪ ሕዚ ይኣክል ኢልና ልምዓትናን ሰላምናን ክንረጋገጽ ኣለና ደቅና ኣብ ቤት ትምህርቲ ብዝተረጋገ ኩነታት ክመሃሩ ኣለዎም ዝብል ቅዋም ወሲዱ ኣብ ጎኒ መንግስቲ ደው ክብል ይግባእ ዝብል ጻውዒት የቕርብ أبوان كرامات زتزر فريات ناي مئكاب سرحتي وقنو مهلاهم أبزوبا مبرق قراغي حرسو توردا سودو تزاريبهم قرب كومباينر بزقبا كمالا إقبا كبلو دماتهم حرستوت حاتيتهم نسابس أبيدنك أتشو سماو أبرام فسحام أبزوبا مبرق قراغي حرستو توردا سودو أوان كرامات زروا عزرة تسرناي وقت بزي حلو زناب كي بلاشو ناكوبي ركبهم توم حرستوت كم زبلو ماشين مسارح عتيد كومباينرات زباطحو عزرتي بقلطوف نمكاب عبركتو غيرهم يوميلهم سنسرا ماشينو بتام عواجنت አለው እቲ ማሽን ኣብ ስራሕትና ዝለዓለ ኣስተዋጽኦ ኣለዎ እዚ ማሽን ኣብ ዘይነበረሉ ብዙሕ ድኻም ነይሩ ሕዚ እዚ ማሽን ምምጽኡ ስዒቡ ግን ድኻም ነክዩልና እዩ የሰብል አሰባሰቡ የተሻለ ነው ከሌላ ወቅት ጊዜ ስናየው ካብ ካልእ እዋን ብዝበለጸ ዝሕሻት ኣኻኽባ ዝርእቲ ኣሎ እዚ ማለት ቀዳማይ ነገር ኩነታት ዝናብ ከምቲ ዝረአ ዘሎ እዩ ማሽናት እውን ብእዋኑ የንኣቴን ኣብ ጣብያና ጥራሕ ከባቢ 9 ኮምባይነራት ኣለዋ ስለዚ ኣብዚ እዋን ናትና ወዲአን ናብ ካልእ ጣብያታት ዝተንቀሳቐሳሉ ከይዲ እዩ ዘሎ ኮይኑ ግና እቲ ቀረብ ማሽን ውስን ብምዃኑ ክመሓየሽ ይግባእ ክብሉ እውን ሓቲቶም ኩታ ገጠም ስለሆነ በተመሳሳይ በሚደርስበት ሰዓት ኩታ ገጠም ስለዝኾነ ኩሉ ብተመሳሳሊ ኣብ ዝባጽሐሉ እዋን ኣብ ምእካብ እኹል ኣይኮነን እዚ ማለት ድማ ክሳብ ክልተ ሰሙን ዝወደአሉ ኩነታት እዩ ዘሎ እዚ ከባቢ ከምቲ ዝረአ ዘሎ እቲ ውፅእ ዝበለ እዩ ስለዚ እዚ ኣጸጋሚ ቦታ ተዘዋዊድካ ንምዕጻድ ቀረብ ማሽን ብጣዕሚ ውሑድ እዩ ሰማይ ሕርሻውን ንሓረስቶት ካብ ምድላው መሬት ሕርሻ ክሳብ ምእካብ ምህርቲ ዘሎ ከይዲ ዝተፈላለዩ ሙያዊ ሓገዝ እናወገኑ ምዃኖም ገሊጾም ከርሻ ጀምሮ ከአንደኛ ዙር ጀምሮ
ካብ ሕርሻ ጀሚሩ ማለት እውን ካብ ቀዳማይ ክሳብ 5 ዙርዩ ዝሕረስ ኣብዛ ዓዲ ስለዚ ካብ ዘርኢ ክሳብ ምእካብ ዘሎ እናተኸታተልና ሓረስታይ ምህርቲ ክእክብ ንገብር ኢና ካብ ዝሓለፉ ወቅቲ ዘይሓሎ ዝናብ ከይወቅዕ ብሜትሮሎጂ ተሓጊዝና ግንዛበ ብምሃብ ሓረስታይ ኣዝርእቲ ብእዋኑ ክእክብ ኣብ ምግባር ሰሞያ ሕርሻ ዝለዓለ ኣስተዋጽኦ እናገበረ ይርከብ ኣብ ዞባ ምብራቅ ጉራጌ ዝባጽሑ ኣዝርእቲ ናይ ምእካብ ስራሕቲ ብጽቡቅ ኩነታት እናተወገነ ምዃኑ ዝገለጸ ድማ መምርሒ ቢሮ ሕርሻ እቲ ዞባ እዩ ሰብሉ በተመሳሳይ ወቅት የሚደርስ ከመሆኑ ጋር ተያይዞ ለዛ የሚመጥን እቲ ኣዝርእቲ ኣብ ተመሳሳሊ እዋን ዝበጽሕ ከም ምዃኑ መጠን ነዚ ዝምጥን ቀረብ ማሽነሪ ሓረስቶት ኣብ ዝደለይዎ ግዜ ናይ ዘይምርካብ ኩነታት ይረአዩ እዮም በዚ ድማ ብዞባና ልዕሊ 45 ኮምባይነራት ተሳቲፈን ዝዓጽዳሉ ዘለዋሉ ኩነታት ኣሎ እዚ ድማ ሓረስቶት ኣብ ዝደለይሉ ሰዓት ንክረኽቡ ዝተፈላለየ ቀረብ ብምግባር ናይቲ ዝራእቲ ኩነታት ብምርኣይ ሰራሕተኛ ጣብያን ወረዳን ብሓባር ሪኦም ቀዳምነት ዝወሃቦ እናሃቡ ዝዕጸደሉ ኩነታት እዩ ዘሎ በዚ መሰረት ሎም ዘበን ልዕሊ 80 ሚእታዊ ኣዘራርኣ ስርናይ ዞባና ብክላስተር ዝተዘርአ ምስ ምዃኑ ተተሓሒዙ ንስራሕቲ ማሽነሪ ብጣዕሚ ሓጋዛይ እዩ ኣብቲ ዞባ 11,000 ሄክታር ዝኸውን ምህርቲ ስርናይ ዝተኣከበ ምዃኑ እውን እቲ መምርሒ ቢሮ ኣመላኺቶም መንደር በይኑና ኢትዮጵያ ኣብ ዘለውዋ ሃፍቲ ጸጋታት ሃፍቲ ተፈጥሮ ኣብ ረብሓ ብምውዓል ተርእዮ ዘላ ቆራጽነት መርኣያ ይክብሉ ኣምባሳደራት ዝተፈላለዩ ሃገራት ገሊጾም ብሰበርቲ ከባቢ ተመጋጊቡን ተኣሳሲሩን ዝተሃንጸ መባጽሕ ቱሪዝም ብምዃኑ እቶም ኣምባሳደራት ንኢዶም ዝሃብዎ ርእይቶ ተዓዚምና ንመለስ I'm 2 months in Ethiopia and it has been a good start. It's a beautiful country. ናብ ኢትዮጵያ ካብ ዝመጽእ 2 ወርሒ ገይረለኹ ጽብቕቲ ሃገር እያ ለውጥታት ይረአዩ እዮም ኢትዮጵያ ብታሪኽ እትፍለጥ ሃገር እያ ብኣትሌታት እውን መብዛሕቴና ንፈልጣ ኢና ካብ ኣዲስ ኣበባ ወፂና ኣብዚ ዝረኣናዮ ብጣዕሚ ዘሐጉስ እዩ እዚ መብጽሕ ቱሪዝም ምስ ሓረስቶት እዚ ከባቢ ቀጻልነት ብዘለዎ መንገዲ ተኣሳሲሩ ዝተሰርሐ እዩ ፍርያት ኣሕምልትን ፍራምረን ነበርቲ እዚ ከባቢ ዘደንቕ እዩ እዚ መስሕብ ቱሪዝም ኣብዚ ምህናጹ ንነበርቲ እዚ ከባቢ ዕድል ስራሕ ዝፈጥር እዩ ኣብዚ ዝተሰርሐ መብጽሕ ቱሪዝም ብጣዕሚ ደስ ዝብል እዩ ኣብዚ ብምርካበይ ድማ ደስ ይለኒ እዩ One day it's a very nice place and a nice climate really high end top class resort in a fantastic location ብጣዕሚ ዘደንቕን ዓብይን ሪዞርት እዩ ቦትኡ ድማ ፍሉይ እዩ ኣብዚ ዝረኣናዮ ሪዞርት ደረጁ ዝሓለወ እዩ በቲ ቃላኾንካ ክትሪኦ ከለኻ ህንፀት እቲ ሪዞርት ኣዝዩ ዝገርም እዩ ቀዳማይ ሚኒስትርን ቀዳማዊት እመቤትን እዚ ቦታ ዑደት ንኽንገብር ኣምባሳደራት ምዕዳሞም ጽቡቕ እዩ እቲ ስራሕ ቀዳማይ ሚኒስትር ኣብይ ንኢትዮጵያ ዘለዎም ሕልሚ ዘርኢ እዩ ኣብ በይኑና ዝተሰርሐ ነገር እቲ ሃገር ዝመርሕዎ ኣንፈ ዘርኢ እዩ ሓሳቦም ዝነዓድ እዩ ዝሓሰቡ ናብ ተግባር ከም ዝልውጡ ድማ እዚ መርኣያ እዩ strong impression of his vision for Ethiopia. It's a gorgeous property, the fixtures, everything in the peacefulness. ጽቡቕ ሃፍቲ እዩ ሰላምን ጽባቐን እቲ ከባቢ ይፍለ እዩ ስድራ ሒዘ ዳግም እዚ ቦታ ንምጉብናይ ከም ዝመጽእ ተስፋ ኣለኒ ጸጋ እዚ ከባቢ ተጠቒምካ ንሃወፅቲ ብዝጥዕም እቲ ሪዞርት ምህናጹ ብጣዕሚ ዝገርም እዩ ስራሕትታት ሕርሻ እውን ተዓዚምና ኢና ዝተኣሳሰሩ ምዃኖም ነዚ ከባቢ ንቁጠባ ብጣዕሚ ዝረብሕ እዩ ሙዚየማት ኣብዚ ምህናጾም እውን ጽቡቕ እዩ እዚ ጽባቐ ባህሊ ኣብዚ ጽባቐ ባህሊ ተፈጥሮ ኣሎ ኣብዚ ስለዝተረኸብኩ ድማ ሕጉስቲ እየ Land and all the you have on the fruits and the vegetables I think this is a very good for the economy መንደር በይኑና ኢትዮጵያ ሃፍትታት ተፈጥሮኣ ናብ ረብሓ ትቕይር ከም ዘላ ዘርኢ ሪዞርት ምዃኑ ኣብቲ ከባቢ ዑደት ዘሳልጡ ኣምባሳደራት ገሊጾም እቶም ፕሮጀክት ምርኣያ ጽንዓትን ክእለትን ምዃኑ እውን ቀዳማይ ሚኒስትር ኣብይ ኣሕመድ ገሊጾም ሙሉ ብርሃን ግርማይ ተወሳኺ ሒዛላ بمبجس حساب قدموا مينستر دكتور أبي أحمد أبقى بسك أستانسة مندر بيننا مرأي الوالونة هاجر مخانو تغليزو أتمندر بقدموا مينستر أبي أحمد تماري واستخفة تدخن عزيوم زمناوي كفتات مدرسي عدراش سينمان سفرات تحدثون لمعات فرمنن ترفات لمات حقيفو زحازيو أبتسنا سرعة مرقة قدموا مينستر أبي أحمد ترخيبهم ملقت زم حلال فندخن أما الأختمون هنزت بيننا مرأيات أنعت مخانو على اليوم يوم كفتنيات ትምህርት የተወሰደበትና ይቻላል መፈክር ሳይሆን ይቻላል ሞቶ ሳይሆን የሚታይ የሚጨበጥ ነገር መሆኑን በውል
ትምህርት የቀሰምንበት ልዑል ትምህርቲ ዝተወሰደሉን ናይ ይከኣል መርኣያ ጥራሕ ዘይኮነስ ዝከኣል ዝጭበጥ ስራሕ ምዃኑ ብዕሊ ትምህርቲ ዝቐሰምናሉ ቦታ ብምዃኑ ናይዚ ሕልሚ ሰብ ዋና ኩልኹም ኣብ ዝቐረ ክፍሊ ዝሃገር ድማ መሰረት ብልጽግናን ምንባር ሕዝውን ደጊምና ይከኣል እዩ ዝብል ክንጭብጦን ክንሪኦን ካብ ሕዝዩ ሓደራ ብምባል ከተሓሳስበኩም ይፈቱም መንደር በይኑና ቅድሚ 3 ዓመታት ኣዝዩ ደረቕን ኣጸጋሚ ከባቢ ከም ዝነበረ ዘልዓሉ እቶም ቀዳማይ ሚኒስተር ብዝለዓለ ጻዕሪ ብዝተሰርሐ ስራሕ ምስሊ ተኸባቢ መቀየር ከም ዝተኻለውን አልዒሎም እዮም የዛሬ 3 ዓመት ገደማ ወደዚህ ስፍራ ስንመጣ አንዲት ዘለላ ሳር ማየት ብርቅ ነበር የዛሬ 3 ዓመት ገደማ ይህ ቦታ ሙሉ በሙሉ በረሃ ነበር ቅድሚ 3 ዓመት አቢሉ ናብ ዝኸባብ እንትመጽእ ሓንቲ ሰዓር እኳ ምርኣይ ኣይካልን ነይሩ ቅድሚ 3 ዓመት እዚ ቦታ ሙሉ በሙሉ በረኻ እዩ ነይሩ ሽዑ ዝነበረና መፈክር ነዚ በረኻ ናብ ምቹ ሕርሻ ከባቢ ምቕያር from desert to from land ዝብል እዩ ነይሩ ሓመዱ ማዩ ሓኪምና ክንቅይሩ ኣለና ኢልና ኣብዚ ከባቢ ተተዓዊትና ኣብ ዝኾነ ከባቢ ኢትዮጵያ ዘይንዕወተሉ ምኽንያት ኣይህሉን ኣብዚ ልዑል ዋዕይ ኣሎ ማይ የለን ሓመድ ብኣሲድ ዝተበልዐዩ ዝተባሃለሉ ስፍራ ምቕያር ኪልና ኢና መንደር በይኑና ኢትዮጵያ ዘለዋ ተፈጥሮ ሃብታት ኣብ ረብሓ ንምውዓል እትገብሮ ጻዕሪ ዘርኢ ምዃኑ ኣብቲ ከባቢ ተረኺቦም ዑደት ዘሳለጡ ኣምባሳደራት ዝገለጹ እንትኾን በቲ ህንጸቱን ኣዝዮም ከም ዝተደነቁ ርእይቶም ከም ዝስዕብ ሂቦም እዮም I'm 2 months in Ethiopia and it has been a good start. It's a beautiful country. ናብ ኢትዮጵያ ካብ ዝመጽእ 2 ወርሒ ገይረአ ብጣዕሚ ጽብቕትን ንዓይኒ ሰሓቢት ዝኾነት ሃገር እያ ዝበረታታ ለውጥ እውን እናተረኣየ እዩ ዘሎ ኢትዮጵያ ብታሪክ ትፍለጥ ሃገር እያ ብምኽንያት ኣትሌታት እውን መብዛሕቴና ንፈልጣ ኢና ካብ አዲስ አበባ ወፂና ኣብዚ ዝረኣናዮ ነገር ድማ ብጣዕሚ ዝሕጉስ እዩ እዚ መባጽሕ ቱሪዝም ምስ ነበርት ተኸባቢ ቀጻልነት ዘለዎ ምትእስሳር ልምዓት ንኽህልዎ ተሓሲቡ ተሰሪሑ ልምዓት ተኸባቢ እውን ብጣዕሚ ዘደንቕ እዩ ብወገነይ ብጣዕሚ ብዝረኣኸዎ ነገር ተሓጒሰ ንዑደተኛታት እውን ምቹ እዩ really high end top class resort in a fantastic location ብጣዕሚ ዘደንቕን ደረጁ ክብ ዝበለን ሪዞርት ኢና አቀማምጡ እውን ብጣዕሚ ዘደንቕ እዩ ደረጃ ህንጸት ሪዞርትን ምስሉን ንዓይ አግሪምለዩ ንቀዳማይ ሚኒስትር አብይ አሕመድን ቀዳማዊት እመቤትን ምስጋናይ ምቅራብ ይፈቱ አምባሳደራት ነዚ ቦታ ንክሪኡ ስለዝዓደሙና ማለት እዮም እዚ ስራሕ ቀዳማይ ሚኒስትር አብይ አሕመድ ንኢትዮጵያ ዘለዎም ራእይ ዘርእዩ ኣብ መንደር በይኑና ዝተሰርሐ ስራሕ ከዓም ራእይ ቀዳማይ ሚኒስትር አጉሊሁ ዘርእዩ حسابهم ناب تكبار يغير مهلاو زرديهم. It's a gorgeous property, the fixtures, everything, the peacefulness. بطعم زدن أطباقيو. سلام تخبابون فوليو. سدرا حيزاي كم زمزة عبي تسفالني. أبتخباب زلو حافت تفترو نعود ثانياتات متشون مكبار ريزورت مهناز ولما بطعمي زدنا حسابيوم. زتفلالو مكس أسات حرشاون تزواويرنا رينا ባህላው ሙዚየማቱን ኣብዚ ሪዞርት ተሃኒጾም ንዑደተኛታት ድልዋት ምዃኖምውን ርኢና ኢና ቱሪዝም ኣብ ዝቕጽሉ 10 ዓመታት ንቁጠባ ዓለም 16 ትሪልዮን ዶላር ከም ዘበርክትን ን450 ሚልዮን ዝኾኑ ዜጋታት ዕድል ስራሕ ዝፈጥር ዘፈር ከም ዝኸውን ተኣሚቱ እዩ ከምበይና ዝኣመሰሉ ስራሕትን ትልምታት ቀዳማይ ሚኒስተሩን ንዓወት እቲ ዘፈር መንገዲ ዝጸርጉ ምዃኖም ይግለጽ ኣብ ከተማ ዓዲግራት ሕብረተሰብ ምስ ሓይልታት ጸጥታ ተሓባቢሩ ብዝተወደመ መልክዑ ብምስራሕ ዝሕሸ ጸጥታዊ ለውጢ ከም ዝኻለ ኣዛዚ ፖሊስታ ከተማ የማነ ኪዳነ ገሊጾም ከንቲባታ ከተማ ሰሎሞን ሓጎስ ብወገኖም ኣብ ዝሓለፉ 2 ዓመታት ታ ከተማ ዓበይቲ በዓላት ከም ዘኽበረትን በዚ ድማ እጃም ሕብረተሰብ ምስ ሓይልታት ጸጥታ ዝለዓለ ምንባሩን ገሊጾም ጎሳይ ክብረ ኪዳን ኣዘራሪብዎም ኣሎ ተኸታቲልና ንመለስ ደቂ ሰባት ንጎሆ ጽዮም ምሸት ንክምለሱ ዕለታዊ ስራሕቶም ንኸቀላጥፉን ሰሪሖም ንክምዕብሉን ውሕስ ሰላም የድልዮም እዩ ብመንጽር እዚ ከተማ ዓዲግራት ቅድም ክብል ከበድቲ ገበናት ክፍጸሙላ መጽንሖምን ድሕሪ ውዕሊ ፕሪቶሪያ ግን እዚኦም ምንካይ ከም ዝተኻሉን ኣዛዚ ፖሊስታ ከተማ የማነ ኪዳነ ምስ ኢቲቪ ትግርኛ ኣብ ዝነበሮም ጻንሒት ገሊጾም ከተማ ዓዲግራት ክንረከለና ለዊ ናይ ጸጥታ ኩነታት ኦልሬዲ ካብቲ ሰላም ዝመጽእ ካብ ውዕሊ ፕሪቶሪያ ጀሚሩ እስካብ ሕዚ ዘሎ ክንረከለና ያው ውዕሊ ፕሪቶሪያ መምጽኡ ሕብረተሰብ ብጣዕሚ ደስተኛ ኦልሬዲ ህዝቢ ናይ ልምዓት ሰላም ዝደሊ ህዝቢ እዩ ዘሎ
መሰረት ገይሩ ናብ ከባቢና ወይ ድማ ናብ ከተማና ክንመጽእ ከለና ያው ካብ ውዕሊ ፕሪቶሪያ እስካብ ሕዚ ዘሎ ኩነታት ክንርኢ ከለና ካብ ውዕሊ ፕሪቶሪያ ዝነበረ ኩነታት መጀመርያ ናይ ጸጥታ ህልው ኩነታት ብጣዕሚ ጸጋሚ እዩ ነይሩ ኦረዲስ ማለት ያው ብዙሓት ገን ዝፍጸምሉ ከተማ እዩ ነይሩ ያው ሃንገ ነይሩ ምትላል መውቃዕቲ በተለይ ቅትለት እውን አላሊፍ እውን ቀለልቲ ዘይባሉ ቅትለታት ይፍጸም ወጽእ ጸኒሕ እዩ እቲ ከባቢ ጸገም ስጋት ጸጥታ ዝረአየሉ ዝነበረ ምንባሩን ሕዚ ግን ነቲ ማሕበረሰብ አሳቲፍካ ነቲ ከባቢ ውሑስ ንምግባር ከም ዝተሰርሐ ዝገልጹ ድማ ከንቲባ ከተማ ዓዲግራት ሰሎሞን ሓጎስ እዮም ናይ ጸጥታ ስጋት ብዝተፈላለየ መንገዲ ዝረአየሉ ዝነበረ ከባቢ እዩ እዚ እውን ንምቅላል መሊእና ክንደው ክነብሎ ኣይከኣልና በርግጽ ግን እቲ ሕብረተሰብ እውን ኣብ ጸጥታ ዝሳተፈሉ ናይ ጸጥታ አካላትና እውን ነዚ ኩነታት እዚ ዝለዓለ ትኩረት ሂቦም ካብን ናብን ምንቅስቃስ ያው ሰብ ወጽዩ በሰላም ከአቱ ምንታን አዴታትና አቦታትና ሽማግለታት ቤተክርስቲያን በእምነቶም ተሳሊሞም ጸሎት ገይሮም ዝምለሱሉ ዕድል ክፍጠር ውሕስ ዝኾነ ከባቢ ምፍጣር ዝብል ነዚ ማእከል ገርና ያው ጽቡቕ ስራሕቲ ተሰሪሖም እዮም ካልእ ፖሊስ ታ ከተማ ዝኾኑ ሓበን መኮንን እቲ ሕብረተሰብ ሓርበኛታትን ሚሊሻን ወዲቡ ጸጥታኡ የውሕስ ምህላው ገሊጾም ጸጥታ ኩነታት ያው ከም ቀበሌ ዝርስ ቀጠና ሓደ ያው ምስ ማሕበረሰብ አሳሲርና ያው በማሕበረሰብ ፎረም ብምጥንኻር ማሕበረሰብ ፎረም አጠናኺርና ምስ እቲ ናትና ቀጠና ፍሊ ዘብሎ ካብ ከተማ ዓዲግራት በዝሕ እንዳመስተ ቀጠና ዘይኮነስ ከም ዞባ ምብራቅ ክትሎት ኸልያማት ኩሉ ሰብ ኣብ እቲ ቀጠና ዓስል ማለት ክብር ዝበለ ቀጠና እዩ ብኡ መሰረት ተጎርኻ እንዳመስተ ተሕብረሰብ ብናይ በዓልለት ብመስተ ውድባ ብወርሒ እንዳኸፈላ 10 ካብ ሃርበኛን ካብ መልሻን ተቆፂሩ ያው ናይቲ ጸጥታ ኩነታት ዘረጋግዓሉ ጸጥታዊ ምንቅስቃስ ከተማ ዓዲግራት ቅድም ኢሉ ካብ ዝነበረ እዋን ዝሐሸ ለውጢ ምምጽኡ ዝገልጹ ድማ ነባሪታ ከተማ ኣይተ ሃፍቶም ተካዮም ካልእ ነባሪታ ከተማ ሓለቃ ደስታ ወልደ ማርያም ብወገኖም ብጸጥታን ሕግን ክብሪ ሰብ ተሓልዩ ንክቕጽል ይምዕዱ ሕልፍ ክልከለኻ ብዙሕ ምንጥላታት ካራ መውጋእቲ መቕተልቲ ዝበዝሖ ዘሳናግድ ከተማ ይነርና ሕዚ ምልሲ ካትሪኢ ከለኻ ግን ዝነበረ እስቲናው ቅድሚ ሓደ ወርሒ ካብ ወርሒ እንዳሓር ዘሎ ማለት እዩ ካብ ንሓስናው ዘሎ ዝሐሸ ምንቅስቃስ ኣለና ይብል ምክንያቱ ኣብ ላዕሊ ዘሎ ምንቅስቃስ ናብ ዘበለ ይብል ኣብ ዘሎ ክንድሕን ተኮይና እحنا ሕብረተሰብ ኣብ ሓደ መንፈስ ዓሲልና ሰላም እንድሕነት ናይ ካብ ምሕላው ተሳቲፍና ጣሕና ክንድሕን ክንሓውዝ ዝብል እምነት ስለ ዘሎ ሕሳብ ዝሐሸ ምንቅስቃስ ኣለካ ትድምድም ትኽእል ኢኻ ማለት እዩ ሰላም ምንባር ሰብ ወዲ ሰብ ኮይኑ ክኸብር ሰብ ክቡር ከምቲ ናይ ቀደም ሞ ሰብ ክቡር ኮይኑ ብሕጊ ተቐይዱ ብጸጥታ በመምሕዳር ተቐይዱ ሰላም ኮይኑ ንኽነብር እንደሊ ከንቲባ ከተማ ዓዲግራት ሰሎሞን ሓጎስ ኣብ ዝሓለፉ 2 ዓመታት ታ ከተማ ዓበይቲ በዓላት ከም ዘኽበረትን በዚ ድማ እጃም ሕብረተሰብ ምስ ሓይልታት ጸጥታ ዝለዓለ መንባሩን ገሊጾም ዓበይቲ በዓላት እውን ኣሕሊፍና ኢና ኣብዚ ከተማ ያው ናይ ድሕሪ ኩናት 2016 ብጣዕሚ ድሙቕ ዝኾነ በዓል መስቀል ኣሕሊፍና ኢና ዘሰም ሕዚ እውን 2017 በዓል መስቀል ብዘይ ዝኾነ ዓይነት ጸገም ያው በዓሉ ፖሊስና ናይ ጸጥታ አካልና መንእሰይና እዚኦም ኩሎም እዮም በዋናነት ድማ እቲ ማሕበረሰብ እዩ ናተይነት ስምዒት ተሰሚዕዎ ናብዚ ዝመፁ ዘለው ተወለድትን ፈተውትን ዓዲ እቲ በዓል በተስተዓለመሉ ደረጃ ክኽበር ምእንታን ናይ ባዕሎም ዝኾነ ዓብይ ኣስተዋጽኦ ገይሮም እዮም ኣብ ከተማ ዓዲግራት እቲ ሕብረተሰብ ምስ ሓይልታት ጸጥታ ተሓባቢሩ ብዝተወደበ መልክዑ ብምስራሕ ዝሐሸ ለውጢ ከምጽእ ምኽኣሉ ኣዛዚ ፖሊስ ታ ከተማ የማነ ኪዳነ ገሊጾም እቲ ስጋት ኦልሬዲ ብወሳናይ መልክዑ ቀኒሱ እዩ ሕዝቡ ግን ህዝብና ካብ ስጋት ኣይወፀን ሕዝቡ ገና ምልዓል ዘድልዮ እዩ እቲ ምልዓል ዘድልዮ ኦልሬዲ ሕብረተሰብ ህዝቢ በዓል የድሕን ምዃኑ ፈሊጡ እዩ ኦልሬዲ ፖሊስ ወይ ከዓነ ጸጥታ ናይ ምልሻ አካላት ሶም ውሕዳት እዮም ህዝቢ ግን ብጣዕሚ ብዙሕ ስለዚ በዓልና ክንወፅእ ኣለና ኢሉ ያው ብዙሓት መላዓልትና ስራሕና ያው ወፅዩ ሕዚ ብዝተወደኦ መልክዑ ስራሕ ዘሎ እዩ ብወሳናይ መልክዑ እውን ያው ለውጢ ዝመፀሉ ኩነታት ኣለዎ ከተማ ዓዲግራት ቅድም ኢሎም የጋጥምዋ ካብ ዝነበሩ ጸገም ጸጥታ ብምትሕብባር ሕብረተሰብን ሓይልታት ጸጥታን ሩኡይ ለውጢ ከም ዘምፀት ተገልጸ ኮይኑ እዚ ድማ ተጠናኺሩ ክቕፅል ከም ዘለዎ ተሓቢሩ ዜና ዕዳጋ ኣብ ታሪክ ኢትዮጵያን ፈለማ እዋን ፍርያት ኣትክልቲ ብመርከብ ናብ ዕዳጋ ኣውሮፓ ከም ዝተላኸ ሚኒስትሪ ሕርሻ ፍሊጡ ኢትዮ ጀጅ ፍሩ ሓላፍነቱ ዝተወሰነ ውልቀ ኩባንያ ሹገር ስናብን ማንጄቱትን ዝተባሃሉ ፍርያታት ብምርካብ ብምጉዕዓዝ ናብ ኔዘርላንድስ ምልኣኽ
ምጅማሩ ተገሊጹ 12 ቶን ሹገር ስናብን ማንጀቱትን ፍርያታት አትክልቲ ዘበናዊ ናይ ምዝሓልን ሓደሽ ቴክኖሎጂታትን ዝተገጠመሉ ኮንቴይነር ብምጥቃም እቲ ፍርያት ናብ ወደብ ጅቡቲ ድሕሪ ምብፅሑ ብመርከብ ከም ዝለኣኽ ተሓቢሩ ኣብ ውሽጢ 23 መዓልታት ኔዘርላንድስ ከም ዝበፅሕ ምግላጹ ኣብቲ ሚኒስቴር ዝረኸብናዮ ሓበሬታ ኣረዲኡላ كابو زين أبز حرنا زينان تنخيد سعود عرب إسرائيل أبغازا مصنات عليه تفصيما كتب الكسيسام لول زودي سعود عرب محمد بن سلمان تكبرات إسرائيل أبغازا مصنات عليه كبلو كوني نمو توم لول أبو على مرحتي هجرات أصلا من عرب أبزهب ومجلس إسرائيل أبلع علي لبنان إيران تفصيما متقعتي ونقيفهم من محياش عمونجو تناقنتي من قستات ريادن تهران زلو ركب بزملكات كونيتات دما إسرائيل أبلع علي مريت إيران متقعتي كي تفصيما تنقهم محمد بن سلمان مسكالوت أبتي وعلى زرخو مرحتي بمخان إسرائيل كاب معرابا وجماعة بحرين غازان فصيما كتوص صويعم زي كم زيلون كارلو منستر قدات وصاي سعود عرب أب غازا زكاير زلو كوينات دو زي مبالو ودكات محبر سب عالم مخانو بمجلس إسرائيل أبتي كبابيت أميت أسعيب الله قبل كسيسوم لولو فيصل بن فرحان على سعود محبر سب عالم بغندو زي فشل اللقوداي نتي قنص إدو أم بالن نمتكعتي إسرائيل أم معقات نيولام كنات غازا نتي بشوعات تقمتي كل تشحن 23 قوزاصرا اوروبا اما يتعطقات حماس نابدو اسرائيلاتيوم دحري زفصمو متقعتي كم استولع زذكريو شعو استات شحن 200 سبات كموتون كلو كالوت 251 دما جهو تتحيزم اسرائيل بوغنا حنا نمفداي حماس كي تطف وتهدراو وفري جميرا بسنكو دما بغازا لعلي 43 شحن 400 سبات كم استقتلو بحماس زمحضر منستر تعنا يحبر ابغازا ابوش شديش توارح قدات كاب زخونوتهم استات 700 تاويت دكان سيون هصاناتن مخانوم بيت صحفت سبا مسلات حبرات هاغرات زوصو صبصاب ارغاغيصلو كبل صبصاب بي بي سي املاقيتهم كبرت تختتلتي زينوي مسنادوتاتنا قدمي مززامنا قند قنت بتاتنا كنزخخرا حملوا ياسر مسرحتي حلوا كبابين إثيوبيا زري مكان ري إثيوبيا أب أذربيجان باكو تخفيت